ኣብ ደንጎሎ ዝተደኮነ ማእከል ስልጠና ሓይሊ ባሕሪ ኤርትራ፣ ከም ኣካል ናይቲ ዓቕሚ ኣባላቱ ንምምዕባል በብእዋኑ ከካይዶ ዝጸንሐ ስልጠናታት፣ ብዝተፈላለየ ሞያታት ዘሰልጠኖም 94 ደቂ ኣንስትዮ ዝርከብኦም 206 ኣባላቱ ብ5 ሕዳር ኣመሪቑ። እቲ ስልጠና ኖቲካል ሳይንስ፣ ምህንድስና ባሕሪ፣ ምሕደራ ቀረብ፣ ኤሌክትሪሲቲ፣ ኤሌክትሮኒክስን ካልእን ዘጠቓለለ ኮይኑ፣ ካብ ሓደ ዓመትን መንፈቕን ክሳብ 3 ዓመት ግዜ ዝወሰደ እዩ። ኣብቲ ናይ ክብሪ ዕዱማት ሚኒስተር ጸዓትን ማዕድንን ጀነራል ስብሓት ኤፍሬም፣ ሚኒስተር ሃብቲ ባሕሪ ኣቶ ተወልደ ቀላቲ፣ ሚኒስተር ፍትሒ ፈውዚ ሃሽም፣ ከምኡውን ካልኦት ሰበ ስልጣን መንግስትን ግንባርን ዝተረኽብሉ ስነ ስርዓት፣ ኣዛዚ ማእከል ስልጠና ሓይሊ ባሕሪ ኤርትራ ካፕቴን ኤፍሬም ተስፋይ ኣብ ዘስምዖ ቃል፣ እቲ ክልሰ ሓሳብን ግብርን ዘጣመረ ስልጠና ኣብ ንጥፈታት መራኽብን ባሕርን ንዝጸንሐ ዓቕምን ብቕዓትን ዝድርዕ ምዃኑ ብምሕባር፣ ሰልጠንቲ ብብቕዓት ከም ዝዛዘምዎ ኣረዲኡ። ጠቕላሊ ስታፍ ሓይሊ ባሕሪ ኤርትራ ኮሎኔል መልኣከ ተኽለማርያም ብግድኡ፣ እቲ ንባሕረኛታት ዝተዋህበ ስልጠና ኣካል ናይቲ መንግስቲ ኣብ ዓቕሚ ሰብ ዝገብሮ ዘሎ ገዚፍ ወፍሪ ምዃኑ ጠቒሱ፣ ሓይሊ ባሕሪ ኤርትራ ብፍልጠትን እምነትን ብቑዕ መንእሰይ ንምኹስኳስ፣ ዘመናዊ ቴክኖሎጂ ዝዓጠቐ ባሕረኛ ንምፍራይን ቀዳምነት ሂቡ ይሰርሕ ከም ዘሎ ገሊጹ። ወኪል ተመረቕቲ ድማ ዝቐሰምዎ ስልጠናታት ኣብ መጻኢ ጉዕዞ ህይወቶም ነጥበ መቐይሮ ከም ዝኾነ ብምሕባር፣ ንጥበባት ባሕርን ጸጋታቱን ብዕምቆት ተረዲኦም፣ ካብ ሃገራዊ መደባት ልምዓት ብሓፈሻ ኣብ ምውሓስ ድሕነት ባሕሪ ኤርትራ ድማ ብፍላይ ካብኣቶም ዝሕተት ንምብርካት ክዓዩ ምዃኖም ቃል ኣትዩ። ሚኒስተር ጸዓትን ማዕድንን ጀነራል ስብሓት ኤፍሬም ኣብ ዘስምዖ መዛዘሚ ቃል፣ ኤርትራ ምስ ዘለዋ ስትራቴጂካዊ ኣቀማምጣ፣ ብቑዕ ቴክኖሎጂ ዝዓጠቑ ብቑዓትን ውፉያትን ባሕረኛታት ክህልውዋ ኣገዳስነቱ ልዑል ምዃኑ ብምምልካት፣ ሰልጠንቲ ረኺቦሞ ንዘለዉ ዕድላት ብግብሪ ክጥቀምሉ ኣብ ስራሕ ከማዕብልዎን ተላብዩ። መደብ ክረምታዊ ማእቶት ኣብ ርእሲ እቲ ተምሃሮ ነንሕድሕዶም ተመክሮ ንኽለዋወጡን ናይ ዓይነትን መንፈስ ንኸስርጹን፣ ናይ ዓይነት መንፈስ ንኸስርጹን ባይታ ጸጋታት መሬት ኣብ ምዕቃብን ምስሳንን ዘለዎ ኣበርክቶ ልዑል እዩ። ስለ ዝኾነ ካብቶም ብዘይ ምቁራጽ ዓመታዊ ዝካየዱ መደባት ልምዓት እዩ። ከም ኣካል ናይዚ ሎሚ ዓመት በዚ መደብ ኣብ ዞባ ማእከል ካብ ዝተተኸለ ፈልስታት እቲ 90 ሚእታዊት ከም ዝጸደቐ ተፈሊጡ ኣሎ። ዮናታን የዕብዮ ንዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ኣብ ዞባ ማእከል ሎሚ ዓመት ብወፍሪ ክረምታዊ ልምዓት ተምሃሮ ካብ ዝተተኽለ ፈልስታት ኣግራብ እቲ 90 ሚእታዊት ከም ዝጸደቐ ሓላፊ እቲ መደብ ኣቶ ኣብርሃም በርሀ ሓቢሩ። ኣቶ ኣብርሃም ነዚ ዝሓበረ ተምሃሮን መምህራንን ቤት ትምህርቲ ካልኣይ ደረጃ ኢሳቅ ተወልደመድህን ብ4 ሕዳር ኣብ ቤት ጊዮርጊስ ናይ ምኹስኳስ ኣግራብን ምጽሃይን ንጥፈታት ኣብ ዘካየዱሉ ኣጋጣሚ እዩ። ናይ ለብዘበን ብፍላይ ክንሪኦ እንተ ደኣ ኮይና እቲ ወፍሪ ኣዝዩ ኣድማዒ ከም ዝነበረ ይግለጽ። ብዘይክኡ ሕጂ እዞም ተምሃሮ ኣብዚ መጺኦም ዘለዉ እቶም ኣብዚ ክረምቲ መጺኦም ዝጸንሑ ኮይኖም 10ይ ክፍሊ ዝነበሩ ተምሃሮ ናይ ኢሳቅ ተወልደመድህን እዮም። ከም መደብ እንታይ እዩ ነይሩ? ናይዘን ክልተ ቤት ትምህርታት ኣዱሊስን ኢሳቅ ተወልደመድህንን ኣብቲ ወርሒ 3 ነቲ ዝሰራሕናዮ ብምሉኡ ምኹስኳስ መደባት ዝብል ጸኒሕዎም። ሕጂ ግን ኢሳቅ ተወልደመድህን ምስ ሚኒስትሪ ሕርሻ ምርዳእ ብዝገበርዎ ከምኡ ድማ ሃማመተኤ እቲ ዘሎ ጻህያይ ይብርትዖ ስለ ዘሎ ኣቐዲምና በዞም ተምሃሮ ኣብኣ ዝወፈሩ ከነካይዶ ኣሎና ብምባል ሎም መዓልቲ ኣብዚ መጺኦም ነዚ ስራሕ እዚ የካይዱ ኣለዉ ማለት እዩ። ኣዝዩ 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 ዕዉት ስራሕ እዩ ዘሎ። እቲ ወፍሪ ኣብ ርእሲ እቲ ካልእ ረብሓታቱ እቲ ዝትከል ኣግራብ ኣብ ቃልሲ ኣንጻር ክሊማዊ ለውጥን ልምዓት ኣከባብን ዓቢ ኣስተዋጽኦ ስለ ዘለዎ ክሳብቲ ንዕቤቱ ዘውሕስ ደረጃ ዝበጽሕ ዝያዳ ምክትታል ክግበረሉ ድማ ኣዘኻኺሩ። ዳይሬክተር ቤት ትምህርቲ ካልኣይ ደረጃ ኢሳቅ ተወልደመድህን መምህር ከሰተ ምስግና ብወገኑ እቲ መደብ መቐጸልታ ናይቲ ኣብ ወቕቲ ክራማት ዘካየድዎ ንጥፈታት ምግራብ ምዃኑ ጠቒሱ ዝተፈላለየ ኣጋጣሚታት እናፈጠሩ ክቕጽልዎ ምዃኖም ገሊጹ። እወ ተምሃሮና ኣብ ዝሓለፈ ክረምታዊ ማእቶት ማለት ተምሃሮ ማለት እዩ ንሓደ ወርሒ ዝኣክል ኣብዚ ከባቢ ገሪቦም ነይሮም ማለት እዩ። ምስ ገረብዎ ግን መብዛሕትኡ ግዜ ኣብ ምክትታል ኣይንመጽእን ኢና ነይርና። ኣብዚ ሕጂ እዋን ግን ኣበየናይ ኩነታት ኣሎ እቲ ኣግራብ ንዕኡ ንምኹስኳስን ሓፈሻዊ ጸሃይ ካልእ ነገራት ንዘለዎ ንዕኡ ንምውጋድን ሓፈሻዊ ኩነታት ናይቲ ኣግራብ ዝተኸልናዮ ኣበይ ከም ዘሎ ኣበይ ኩነታት ከም ዘሎ ንምፍላጥ ኢና። ሕጂ ኩሉ ግዜ ንሕና ናይ ተግባር ስራሕ ክንሰርሕ ክንክእል ኣለና ማለት እዩ። እዚ ሓደ ኣካል ናይ ስርሖም እዩ ማለት እዩ። ንኣብነት ሲ ምግራብ ከምዚ እዩ፣ ጸሃይ ከምዚ እዩ ኢና ንብል ኣብቲ ክፍሊ። ኣብዚ ግን ብኣካል መጺኦም እንታይ እዩ ጸሃይ ይመስል፣ እንታይ እዩ ምኹዓት፣ እንታይ እዩ ምግራብ ዝብል ኩነታት ብኣካል መጺኦም ርእይዎ ማለት እዩ። ሕጂ ንሕና እውን ኣብ ቀጻሊ እቲ ናህና ካሪክለም እንታይ ናይ ተግባር ሰባት ክንከውን ክንክእል ኣለና ማለት እዩ። ጥራይ ቲዮሪ ደይኮነ መጺና እቲ ኩነታት ክንሪኦ ክንክእል ኣለና፣ ክንኩስኩሶ ኣለና። ናይ ተግባር ስራሕ እውን ምስቲ ትምህርቲ ዝተወሃሃደ ክንገብር ኣለና ማለት እዩ። ወፍሪ ልምዓት ድርብ ረብሓ ዘለዎ መደብ እዩ ዝበሉ ተምሃሮ ድማ፣ ዝተኸልዎ ኣግራብ ኣብ ጽቡቕ ደረጃ በጺሑ ምርኣዮም፣ ባህታን ድርኺት ንዝለዓለ ስራሕን ከም ዝፈጠረሎም ጠቒሶም፣ ድልውነቶም ንዝዓበየ መደባት ልምዓት ኣረጋጊጾም። ተምሃሮ ቤት ትምህርቲ ካልኣይ ደረጃ ኢሳቕ ተወልደ መድህን ካብ 2004 ኣብ ከባቢታት ቤት ጊዮርጊስ ብዘካየድዎ ወፈራታት ልምዓት ልዕሊ 33,000 ፈልስታት ከም ዝተኸሉ ሰነዳት እታ ቤት ትምህርቲ የመልክቱ። ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ን22 ኣባላቱ ብኮምፒተር ዝተሰነየ ስልጠና ብምሃብ ብ2 ሕዳር ኣመሪቑ። ሓላፊ እቲ ጨንፈር ኣቶ እድሪስ ዓሊ ኣብ ዘስምዖ ቃል፣ እቲ ብግብርን ክልሰ ሓሳብን ዝተዋህበ ስልጠና ዓቕሚ ኣባላት ንምምዕባል ክካየዱ ናይ ዝጸንሑ ነዋሕትን ሓጸርትን ስልጠናታት መቐጸልታ ምዃኑ ጠቒሱ፣ ሰልጠንቲ ንዝቐሰምዎ ስልጠና ብግብሪ ስራሕ ከሀብትምዎ ተላብዩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ኣቶ ሕመድ ዓሊ ብግድኡ፣ ንኣገዳስነት ናይቲ ስልጠና ብምጥቃስ፣ ዝቐሰምዎ ስልጠና ተጠቂሞም ንምዕባለ ሃገርን ሕብረተሰብን ክሰርሑ ኣዘኻኺሩ። ሰልጠንቲ ብወገኖም ዝቐሰምዎ ስልጠና ኣብ ስርሖም ልዑል ኣስተዋጽኦ ከም ዘለዎ ብምግላጽ፣ ተመሳሰልትን ሓገዝትን ስልጠናታት ብዝሰፍሐ ክቕጽሉ ተላብዮም። ኣብ ገበናውን ሲቪላውን ሕግታት ዘሎ ኣፍልጦ ንምዕባይ፣ ኣብ ንኡስ ዞባታት ጎልጅ፣ ዓሰብን ገልዓሎን ንነበርቲ ብሓፈሻ፣ ንተምሃሮ ድማ ብፍላይ ኣስተምህሮታት ተዋሂቡ። ኣዛዚ መደበር ፖሊስ ንኡስ ዞባ ጎልጅ ሰርጌንቲ እድሪስ መሓመድ፣ ንቕሓት ሕብረተሰብ ብሓፈሻ፣ ናይ ተምሃሮን መንእሰያትን ድማ ብፍላይ ብምብራኽ፣ ገበናትን በደላትን ንምግታእ ፖሊስ ኤርትራ ጻዕርታት የካይድ ከም ዘሎ ጠቒሱ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ንሕጊ ብግቡእ ክፈልጥዎን ብእኡ ክምርሑን ኣተሓሳሲቡ። ሓላፊ ምክልኻል ገበን ሰርጌንቲ ዓብደላ ዓሊ ብወገኑ፣ ተምሃሮ ሕጊ ዘይምፍላጥ ካብ ተሓታትነት ከም ዘየድሕን ተገንዚቦም፣ ንዝወሃቦም ኣስተምህሮታት ብዕቱብ ተኸታቲሎም ብግብሪ ክትርጉምዎን ብምዝኽኻር፣ ካብ ሕጊ ክስወሩ ንዝፍትኑ ገበነኛታት ናብ ሕጊ ኣብ ምቕራብ ምስ ፖሊስ ጥቡቕ ምትእስሳር ክገብሩ ኣዘኻኺሩ። ኣብ ከተማ ዓሰብ ምስ ነበርቲ ምምሕዳር ከባቢ ብሌንኮማ ኣብ ዝተኻየደ ርክብ ድማ፣ ኣዛዚ ቀዳማይ መደበር ፖሊስ ምኽትል ተለንተ ዓብደላ ኣሕመድ፣ ኣበርክቶ ህዝቢ ኣብ ምሕላውን ምውሓስን ጸጥታ ከባቢኡ ንምዕባይ በብከባቢኡ ዝቖመ ኮማዊ ፖሊስ ንዝምድና ህዝብን ፖሊስን ዝድርዕ ምዃኑ ብምሕባር፣ ምስ ህዝቢ ዝካየድ ርክባት ኣብ ስርሖም ዝሕግዞም ሓሳባት ከም ዝረኽብሉ ገሊጹ። ሓለፍቲ ምክልኻል ገበንን መርመራን ናይቲ መደበር ብወገኖም፣ ጸብጻብ ዝተመዝገቡ ገበናትን በደላትን ከምኡውን ሓደጋታት ትራፊክ ድሕሪ ምቕራብ፣ ፖሊስ ኣብ ተምሃሮ ኣተኪሩ ዘካየዶ ጎስጓሳዊ መደባት ንምዕዋት ኣበርክቶ ወለዲ ክዓዝዝ ጸዊዖም። እዚ ከምዚ ኢሉ እንከሎ፣ ንተምሃሮ ማእከላይን ካልኣይን ደረጃ ኣብያተ ትምህርቲ ገልዓሎ እውን ተመሳሳሊ ኣስተምህሮ ከም እተዋህበ ካብቲ ቦታ ዝበጽሓና ሓበሬታ ኣመልኪቱ። ህዝቢ ዒላ በርዕድ ብሓፈሻ፣ ነበርቲ ሓውሲ ከተማ ኤደንን ከባቢኣን ድማ ብፍላይ፣ ብመልክዕ ጥሙር ማሕረስ ዝተዘርአ ሕርሻ ትካል ዒላ በርዕድ ስቴት ንምእካብ ወፈራታት ኣካይዶም። ኣካያዲ ስራሕ ትካል ዒላ በርዕድ ስቴት ኣቶ ሓጎስ መለስ ኣብ ዝሃቦ ሓበሬታ፣ ህዝቢ ዒላ በርዕድ ኣብ ሓጺር መዓልታት ብዘካየዶ ዝተወደበ ዕማም ዝሰፍሐ ክፋል ናይቲ ሕርሻ ከም እተዓመ ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ እቲ ስራሕ ህዝቢ እቲ ንኡስ ዞባ ንዝውንኖ ሓያል ናይ ወፈራታት ውዳበን ተበግሶን ዘነጽር ምዃኑ ኣብሪሆም።